መንጎ እስራኤልን ሓማስን ረቡዕ ምሸት ስምምዕ ምቁራጽ ተኹሲ ካብ ዝብሰር ንደሓር፣ እስራኤል ኣብ ወሽመጥ ቃዛ ኣብ ዘካየደቶ መጥቃዕቲ ልዕሊ 100 ሰባት ከም ዝተቐትሉ ምክልኻል በርጌሳውያን ዝተባህለ ብሓማስ ዝመሓደር ትካል ጥዕና ሓቢሩ። ወሃቢ ቃል ናይቲ ትካል ማሕሙድ ባስል፣ 27 ቆልዑን 31 ደቂ ኣንስትዮን ዝርከብዎም 101 ሰባት ክሞቱ እንከለዉ፣ ልዕሊ 264 ድማ ቆሲሎም ኢሉ። ትማሊ ምሸት እስራኤል ኣብ ሰሜናዊ ክፋል ቃዛ ኣብ ዝርከብ ከባቢ ኣልጁር ዝርከብ ገዛ ኣብ ዘካየደቶ መጥቃዕቲ ትሽዓተ ሰባት ከም ዝተቐትሉ፣ ከምኡውን ትማሊ ኣብ ማእከላይ ቃዛ ሓደ ገዛ ብምህራሙ ካልኦት ሓሙሽተ ሰባት ከም ዝተቐትሉ ተገሊጹ እዩ። ዓርቢ ንግሆ ኣብ ሓያሎ ከባቢታት ወሽመጥ ቃዛ ምፍንጃር ቦምባታት ከም ዝቐጸለ ፍልስጤማዊ ማዕከን ዜና ወፋእ ሓቢሩ እዩ። እዚ ከምዚ ኢሉ እንከሎ ድማ፣ ቀዳማይ ሚኒስትር እስራኤል ቢንያሚን ናታንያሁ ድሕርቲ ናይ ኣዋርሕ ዘተ ነቶም ጅሆ ዝተታሕዙ ንምፍታሕ ስምምዕ ከም ዝተበጽሐ ኣረጋጊጹ። ቤት ጽሕፈቱ ብለይቲ ኣብ ዘውጽኦ መግለጺ፣ ቀዳማይ ሚኒስትር እስራኤል ቢንያሚን ናታንያሁ ነቶም ጅሆ ዝተታሕዙ ንምፍታሕ ኣብ ስምምዕ ከም ዝተበጽሐ ዘተ ብእተካይድ ዘላ ጉጅለ ሓድሽ ሓበሬታ ተዋሂብዎ ኣሎ እዩ ዝብል። ቀዳማይ ሚኒስትር ቢንያሚን ናታንያሁ ከኣ ካቢነ ሚኒስተራት ጸጥታ ድሒሮም ክእከቡ መብርሒ ክህብ እንከሎ፣ መንግስቲ ነቲ ስምምዕ ንምጽዳቕ ድሒሩ ክጋባእ እዩ። ካቢነ ጸጥታ እስራኤል ኣብ ውሽጢ እቲ ዝዓበየ ካቢነ መንግስቲ ዝርከብ ንኡስ ውሽጣዊ ጉጅለ ሚኒስተራት እዩ። እቲ መግለጺ ወሲኹ፣ ስድራቶም ጅሆ ዝተታሕዙ ሰባት ሓድሽ ሓበሬታ ከም ዝተዋህቦምን እቶም ጅሆ ዝተታሕዙ ናብ እስራኤል ንኽምለሱ ምድላዋት ከም ዝተጀመረን ተሓቢሩ። መብዛሕትኦም ሚኒስተራት እስራኤል ነቲ ስምምዕ ክድግፉ ትጽቢት ዝግበር ኮይኑ፣ እንተኾነ ገለ ሕሉፍ የማናዊ ኣረኣእያ ዘለዎም ፖለቲከኛታት ድሮ ነቲ ስምምዕ ክቃወምዎ ተራእዮም ኣለዉ። ሓደ ካብኦም ከኣ ሚኒስተር ጸጥታ እስራኤል ዝኾነ ኢታማር ቤን ገቪር እዩ። ብሰንኪ እዚ ጉዳይ ከኣ ስልጣኖም ክሓድጉ ከም ዝኽእሉ የፈራርሑ ኣለዉ። ካልእ ኣብ ባይቶ እስራኤል ኣቦ ወንበር ሕሉፍ የማናዊ ሃይማኖታዊ ጽዮናዊ ሰልፊ ዝኾነ ኦሃድ ታል እውን ነቲ ስምምዕ ብትሪ ተቓዊምዎ ኣሎ። ንሱ ኣብ ዝሃቦ መግለጺ፣ ንሱን መሳርሕቱን ካብ ልፍንቲ መንግስቲ ቤንያሚን ናታንያሁ ክወጹ ድዮም ኣይክወጹን የሰላስሉ ከም ዘለዉ እዩ ገሊጹ። ኣንጻር ሓማስ ዳግማይ ክንቃለስ ምዃንና መልእኽቲ ክነሕልፍ ንደሊ። ነቲ ዕማም ብኸመይ ከም እንውድኦ፣ ንሓማስ ጠቕሊልና ከም እነጥፍእ እውን ውጥን ኣለና ኢሉ። ንሱን መሳርሕቱን ነቲ ዘቕረብዎ ነጥብታት ንምትግባሩ መረጋገጺ እንተረኺቦም፣ ኣብ መንግስቲ ክጸንሑ እንተዘይኮይኑ ድማ ኣብ ስልጣን ምጽንሖም ትርጉም ኣልቦ ምዃኑ ተዛሪቡ ኣሎ። ኣብ ብሪጣንያ ንሓደ ናሆም ዝበሃል ኤርትራዊ ሓታቲ ዑቕባ ክቐትል ዝፈተነ ምስ ስርዓት ናዚ ናይ ሂትለር ምድንጋጽ ዘለዎ፣ ኣብ ትዊተር ድማ ግብረ ሽበራዊ ማኒፌስቶ ተባሂሉ ተፈሊጡ ዘሎ ጽሑፉ ክዝርግሕ መደብ ዝነበሮ ኣብ ትሕቲ ቀይዲ ዝጸንሐ ካሉም ፓርስሎው፣ በቲ ኣብ ልዕሊ እቲ ኤርትራዊ ሓታቲ ዑቕባ ዝፈጸሞ ፈተነ ቅትለት ን22 ዓመታትን 8 ወርሕን ክእሰር ተፈሪዱ። እዚ ምስ ናይ ሂትለር ስርዓት ናዚ ምድንጋጽ ዘለዎን ኣርማ ናይ ስርዓት ናዚ ድማ ኣብ ነብሱ ዝተወቀጠን ወዲ 32 ዓመት ካሉም ፓርስሎው፣ ኣብቲ ኤርትራውያን ዝርከብዎም ብርክት ዝበሉ ሓተቲ ዑቕባ ዝርከብዎ ሆቴል ብምኻድ፣ ኣብ ዝሓለፈ ዓመት ወርሒ 4 ኣብ ቅድሚኡ ንዝጸንሖ ናሆም ሓጎስ ዝተባህለ ኤርትራዊ ሓታቲ ዑቕባ እዩ ብካራ ዝሃረሞ። ይኹን እምበር፣ ከም መግለጺ ናሆም፣ ካብቲ መጥቃዕቲ ብተኣምር ክድሕን እንከሎ፣ እቲ ነዚ መጥቃዕቲ ዝፈጸመ ምስ ስርዓት ናዚ ምድንጋጽ ዘለዎ ኣኽራሪ ኣረኣእያ ዘለዎን ስደተኛታት ዝቃወምን ፓርስሎው ድማ ኣብ ትሕቲ ቀይዲ ኣትዩ ክሳብ ሕጂ ጉዳዩ ኣብ ቤት ፍርዲ ክረአ እዩ ጸኒሑ። እዚ ብ770 ፓውንድ ዝገዝኣ ካራ ገይሩ ንኤርትራዊ ሓታቲ ዑቕባ ናሆም ክሃርም ዝፈተነ ኣኽራሪ ኣረኣእያ ዘለዎ ፓርስሎው፣ ጉዳዩ ምስ ግብረ ሽበራ ተታሒዙ ክረአ ድሕሪ ምጽናሕ፣ ቤት ፍርዲ ን22 ዓመታትን 8 ወርሕን ክእሰር ኣብ ዝወሰነሉ ኸኣ፣ ነቲ ዝፈጸሞ ተግባር ብግብረ ሽበራ እዩ ጠቒስዎ ዘሎ። ፍርዲ ኣብ ዝተዋህበሉ እዋን፣ ነቲ ፍርዲ ዘሕለፈ ፈራዳይ ኣብ መግለጺኡ፣ ኣብ ልዕሊ ሓደ ብፍጹም ዘይትፈልጦ ሰብ ዝኾነ ናሆም ሓጎስ መጉዳእቲ ዘብጽሐ ካብ ዜሮ ዝተበገሰ መጥቃዕቲ ኢኻ ፈጺምካ። በቲ ኣብ ርሑቕ የማናዊ ክንፊ ፖለቲካ፣ ከምኡ ድማ ደገፍ ስርዓት ናዚ ዘለካ ኣረኣእያ ዝተመርኮሰ ተግባር ኢኻ ፈጺምካ። እዚ ተግባርካ ኸኣ ጎነጻውን ዓሌታውን ኣረኣእያ እዩ ዘለዎ ብምባል፣ መጥቃዕትኻ ብዘይጥርጥር ግብረ ሽበራዊ መጥቃዕቲ ነይሩ እዩ ብምባል፣ ን22 ዓመታትን 8 ወርሕን ከም ዝፈረዶ እዩ ተዛሪቡ። እቲ በዚ መጥቃዕቲ ናይዚ ኣኽራሪ ርሑቕ የማናዊ ኣረኣእያ ዘለዎ ደጋፊ ናዚ ዝተሃርመ ኤርትራዊ፣ ናብቲ ቅድሚ ሕጂ ዝነብረሉ ዝነበረ ናይ ስደተኛታት ሆቴል ንዓርኩ ክበጽሕ መጺኡ ከም ዝነበረ፣ እቲ ዘጥቅዖ ኸኣ ዓይኒ ምድሪ በየን እዩ ኢሉ ምስ ሓተቶ፣ ብሃንደበት ከጥቅዖ እዩ ጀሚሩ። ይኹን እምበር፣ ናሆም ካብቲ ከጥቅዖ ዝፈተነ ኣኽራሪ ናብቲ መካይን ተዓሺገናሉ ዝነበራ ከባቢ ክሃድም እንከሎ ዘርኢ ቪድዮ ብካሜራታት ዝተላዕለ ኮይኑ፣ ናብቲ ቀንዲ ናይቲ ሆቴል መቐበሊ ኣጋይሽ ድሕሪ ምእታዉ ድማ፣ ኣካያዲ ናይቲ ሆቴል ማዕጾ ክዓጹ ብምኽኣሉ፣ ነቲ ከጥቅዖ ዝፍትን ዝነበረ ፓርስሎው ዓጊቶሞ እኳ እንተነበሩ፣ ድሒሩ ግን ግን ብኻልእ ማዕጾ ኣትዩ ካልኦት ዘጥቅዖም ስደተኛታት ይደሊ ከም ዝነበረ እዩ ኣብቲ ቤት ፍርዲ ብግልጺ ተሓቢሩ ዘሎ። እቲ ብተኣምር ድሒነ ዝበለ ናሆም በዚ መጥቃዕቲ 8 ሴንቲሜተር ቁመት ዘለዎ ምጥባሕ ከጋጥሞ እንከሎ፣ ብዕድል ግን ናብ ካልእ ክፋል ኣካላቱ ብዘይምስጋሩ ብህይወት ክድሕን ክኢሉ። ይኹን እምበር ናሆም ኣብቲ ቤት ፍርዲ ኣብ ዝሃቦ ቃል፣ እቲ መጥቃዕቲ ክሳብ ሕጂ እውን በሰላ ከም ዝገደፈሉ፣ ቃንዛ እውን ከም ዘለዎ ገሊጹ እዩ። እቲ ሕጂ ን22 ዓመታትን 8 ወርሕን ተፈሪዱ ዘሎ ነዚ መጥቃዕቲ ዝፈጸመ ፓርስሎው ድማ፣ ፖሊስ ኣብ ትሕቲ ቀይዲ ምስ ኣእተዎ ገዝኡ ተፈቲሹ፣ ካልእ ካራን ኣብ መጥቃዕቲ ክውዕል ዝኽእል ነገራትን ክርከቦ እንከሎ፣ ምስ ስርዓት ናዚ ዝተሓሓዝ ኣርማታት ዘለዎ ካትም፣ ከምኡ ኸኣ ባንዴራን እታ ሂትለር ዝጸሓፋ ማይን ካምፍ እትበሃል መጽሓፍን እዩ ተረኺቡ። ኣብ ትዊተር ከኣ እዚ ጸረ ስደተኛታት ኣረኣእያ ዝነበረ ፓርስሎው፣ ንሃገረይ ዓዲ እንግሊዝ ግዴታይ ገይረ እየ ዝብል ጽሑፍ ዘለዎ ማኒፌስቶ ክዝርግሕ ፈቲኑ እኳ እንተነበረ፣ ከም ዘይሰለጦ ተገሊጹ ኣሎ። ኤርትራን ኢትዮጵያን ኣብ ኣፍሪቃ ካብተን ዝበዝሑ ጋዜጠኛታት ኣብ ትሕቲ ቀይዲ ዘእትዋ፣ ኣብ ምዕፋን ናጽነት ፕረስ ኣብ ቅድሚት ዝስርዓ ሃገራት እየን ክብል ሓደ ንመሰል ጋዜጠኛታት ዝጣበቕ ኮሚተ ንድሕነት ጋዜጠኛታት ዝበሃል ወይ ብሕጽሮተ ቃል CPJ ተባሂሉ ዝጽዋዕ ኣህጉራዊ ትካል ኣብ ዘውጽኦ ጸብጻብ ኣፍሊጡ። እዚ ትካል ኣብቲ ሓድሽ ኣውጺእዎ ዘሎ ጸብጻብ፣ ኤርትራ እታ ዝበዝሑ ጋዜጠኛታት ኣብ ትሕቲ ቀይዲ ዘእተወት ሃገር እያ ብምባል፣ ብግህሰት መሰል ጋዜጠኛታት ኣብ ኣፍሪቃ ኣብ ቀዳማይ ደረጃ ከቐምጣ እንከሎ፣ ኢትዮጵያ ድማ ኣብዚ እዋን ሽዱሽተ ጋዜጠኛታት ኣሲራ ዘላ ሃገር እያ ብምባል፣ ካብተን ኣብ ድሕሪት ዝስርዓ ሃገራት ኣቐሚጥዋ ኣሎ። እዚ ንናጽነት ፕረስ ዝጣበቕ ትካል፣ ማእሰርትን ዓማጺ ሕግታትን ኣብ ልዕሊ ጋዜጠኛታት ዝግበር ምክትታል፣ ኣብ ቀረብ ኢንተርኔትን ማሕበራዊ መራኸቢታትን ንዘሎ ቀይድታት ብምግምጋም እዩ ዓመታዊ ጸብጻባት ዘውጽእ። ብዓለም ደረጃ እውን ኤርትራ ኣብ ድሕሪት ደረጃታት ሰሪዕዋ ዘሎ ኮይኑ፣ ምስተን ብምእሳር ጋዜጠኛታት ኣብ ቅድሚት ዝቕመጣ ከም ሰሜን ኮርያን ቱርክሜኒስታንን ዝኣመሰላ ሃገራት ኣብ ቅድሚት ኣቐሚጥዋ ኣሎ። ኢትዮጵያ ኸኣ ኣብዚ እዋን ሽዱሽተ ጋዜጠኛታት ኣብ ትሕቲ ቀይዲ ኣእትያ ኣላ ብምባል፣ ኣብ ኣፍሪቃ ካብተን ብምቕያድ ጋዜጠኛታት ኣብ ቅድሚት ዝስርዓ ሃገራት ገይሩ እዩ ሰሪዕዋ ዘሎ። እቲ ትካል ኣብ ጸብጻቡ፣ ብመሰረት ዓንቀጽ 19 ናይ ዓለም ለኻዊ ኣዋጅ ሰብኣዊ መሰላት፣ ኩሉ ሰብ ሓበሬታ ናይ ምርካብን ሓሳቡ ናይ ምግላጽን መሰል ከም ዘለዎ ዘዘኻኸረ ኮይኑ፣ እተን ኤርትራ እትርከበን ኣብ ድሕሪት ተሰሪዐን ዘለዋ 10 ሃገራት ከኣ፣ ንናጻ ሜድያ ብምክልኻል ወይ ብጽኑዕ ምቁጽጻር፣ ጋዜጠኛታት ሱቕ ንምባል ብምፍርራሕ፣ ምእሳር፣ ዲጂታላውን ኣካላውን ምክትታል፣ ካልእ ዓይነት ምስርጣይን ብምዝውታር፣ ነቲ ዓለም ለኻዊ መትከል ዕሽሽ እየን ኢለንኦ ዘለዋ ድሕሪ ምባል፣ ኤርትራ፣ ሰሜን ኮርያን ቱርክሜኒስታንን ድማ መራኸቢ ብዙሓን ልሳን ናይ መንግስቲ ኮይነን ከም ዘገልግላን ዝኾነ ናጻ ሜድያ ከም ዘይብለን ክገልጽ እንከሎ፣ ናብተን ሃገራት ክኣትዉ ዝፍቀደሎም ሒደት ጋዜጠኛታት እውን ብቐረባ ምክትታል ይግበረሎም እዩ ኢሉ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።